ምዕራፍ 3 ንቄሳር ጢባሪዮስ አመበል 15 ዓመት መንግስቱ ጲላጦስ ጴንጤናዊ አብይሁዳ ገዛ እኸሎ ሄሮድስ አብ ገሊላ ፊልጶስ ሐው አብ ኢጡሪያስን አብ ሀገር ጥራኮኒዶስን ሊሳኒዮስ ድማ አብ ሰቢላኒስ ገዛእተ አብ ዝነበሩሉ ሃናን ቀያፋን ከአሊቃነ ካህናት አብ ዝነበሩሉ ቃል አምላክ ናብ ዮሐንስ ወድ ዘካርያስ አብ ምድረ በዳ መጸ ንሱ ድማ ንሕድገት ሓጢኣት ዚኸውን ናይ ንስሓ ጥምቀት እናሰበኸ ኣብ ኩሉ ኸባቢ ዮርዳኖስ ዞረ እዚ ኸዓ ከምቲ ኣብ ቃል መጽሓፍ ነቢይ ኢሳይያስ ናይ ሓደ ኣብ ምድረ በዳ ዚእውጅ ድምፂ ጐደና እግዚኣብሔር ጽረጉ መገድታት እውን ኣቕንዑ ስንጭሮ ዘበለ ልዕል ይበል እምባን ኵርባን ኵሉ ትሕት ይበል ጥውይዋይ ዝኾነ ዅሉ ትኽ ይበል ድንጉር ይተኻኸል ሥጋ ዝለበሰ ዅሉ ኸዓ ምድሓን ኣምላኽ ኪርኢ እዩ ዚብል ተጻሒፉ ዘሎ ኾነ ስለዚ ዮሐንስ ነቶም ብኡ ኺጥመቑ ዝመጹ ሰባት ኣቶም ውሉድ ተመን ካብቲ ዝመጽእ ቊጣዓ ኽትመልቁ ኸመን ሓበረኩም እምበኣርከስ ንንስሓ ዚበቅዕ ፍረ ደኣ ግበሩ እምበር ብልብኹም ኣብርሃም ኣቦሎና ብምባል ኣይትጀሃሩ ከመይሲ ኣምላኽ ንኣብርሃም ካብዘን ኣእማን እዚኣተን ውሉድ ከየተንስኣሉ ኸምዚ ኽእል እነግረኩም ኣለኹ ማሕፀ ድሮ ኣብ ስርኦም ተነቢሩ እዩ ስለዚ ጽቡቕ ፍረ ዘይፈሪ ዘበለኦም ኵሉ ኪቝረጽ እዩ ናብ ሓዉ ኸዓ ኺድርበ እዩ ይብሎም ነበረ እቶም ህዝቢ ድማ እንታይ እሞ ንግበር ኢሎም ሓተትዎ ንሱ ኸዓ ክልተ ኽዳን ዘለዎ ነቲ ዘይብሉ ይምቀሎ ቀለብ ዘለዎ ድማ ኸምኡ ይግበር ኢሉ መለሰሎም ተቐበልቲ ቐረጽ ድማ ኺጥመቑ መጺኦም ኦ መምህር ንሕና ኸንታይ ንግበር ኢሎም ሓተትዎ ንሱ ኸዓ ካብቲ ዝተኣዘዘልኩም ሕልፊ ኣይትውሰዱ በሎም ወተሃደራት ከዓ ንሕና ኸንታይ ንግበር ኢሎም ሓተትዎ ንሱ ኸዓ ንሓደ እኳ ኣይትክፍዑ ብሓሶት እውን ኣይትኽሰሱ ደሞዝኩም ይእከልኩም በሎም እቶም ህዝቢ ኣብ ዓብዪ ትጽቢት ነበሩ እሞ ዅሎም ንዮሐንስ እዚ እቲ መሲሕ ድኾን ይኸውን እናበሉ ብልቦም ይሓስቡ ነበሩ ዮሐንስ ከዓ ኣነስ ብማይ እየ ዘጥምቐኩም ዘለኹ እቲ ኸባይ ዝብርትዕ ኣነ ስራኻ ሳእኑ ንምፍታሕ ዘይበቅዕ ግና ይመጽእ ኣሎ ንሱ ብመንፈስ ቅዱስን ብሓውን ከየጥምቐኩም እዩ ንሱ ዓውዱ ዘጽርየሉ ስርናዩ ኣብ ቆፎኡ ዝእክበሉ መስአ ኣብ ኢዱ ሒዙሎ ነቲ ሓሰር ግና ብዘይጠፍእ ሓዊ ኼንድዶ እዩ እናበለ መለሰሎም ብዙሕ ካልእ ነገራት እናምሃሮም እውን ነቶም ህዝቢ ኣበሰሮም እንተኾነ ዮሐንስ ንንጉስ ሄሮድስ ብዛዕባ ሄሮድያዳ ሰበይቲ ፊልጶስ ሓውን ብዛዕባ እቲ ሄሮድስ ዝገበሮ ኵሉ ኽፉእ ነገርን ይግሥጾ ስለ ዝነበረ ሄሮድስ ኣብ ልዕሊ እዚ ዅሉ ወሲኹ ንዮሐንስ ኣብ ቤት ማእሰርቲ ዓጸዎ እቲ ህዝቢ ዅሉ ምስ ተጠምቀ ኢየሱስ ድማ ተጠሚቑ ኺጽሊ ኸሎ ሰማይ ተኸፍተ መንፈስ ቅዱስ ከዓ ብግዙፍ በምሳል ርግቢ ኣብ ልዕሊኡ ወረደ ብኣኻ ዝተሓጐስኩ ፍቁር ወደይ ንስኻ ኢኻ ዚብል ድምፂ እውን ካብ ሰማይ መጸ ኢየሱስ ምምሃር ኪጅምር ከሎ ወዲ 30 ዓመት ኣቢሉ ነበረ ወዲ ዮሴፍ ከም ዝኾነ ኸዓ ይመስሎም ነበረ እወ ወዲ ኤሊ ወዲ ማቲ ወዲ ሌዊ ወዲ ሜልኪ ወዲ ዮና ወዲ ዮሴፍ ወዲ መታትዩ ወዲ ኣሞፅ ወዲ ናሆም ወዲ ኤስሌም ወዲ ናጌ ወዲ መኣት ወዲ ማታትዩ ወዲ ሴሜይ ወዲ ዮሴፍ ወዲ ዮዳ ወዲ ዮናን ወዲ ሬስ ወዲ ዘሩባቤል ወዲ ሰላትኤል ወዲ ኔሪ ወዲ ሜልኪ ወዲ ሃዲ ወዲ ቖሳም ወዲ ኤልሞዳም ወዲ ኤር ወዲ ዮሴ ወዲ ኤልኣዛር ወዲ ዮራም ወዲ ማጣት ወዲ ሌዊ ወዲ ስምዖን ወዲ ይሁዳ ወዲ ዮሴፍ ወዲ ዮናን ወዲ ኤልያቄም ወዲ ሜልያ ወዲ ማይናን ወዲ ማጣት ወዲ ናታን ወዲ ዳዊት ወዲ እስየይ ወዲ ኢዮቤድ ወዲ ቦኤዝ ወዲ ሰሎሞን ወዲ ነአሶን ወዲ አሚናዳብ ወዲ አራም ወዲ አሮኒ ወዲ ኤስሮም ወዲ ፋሬስ ወዲ ይሁዳ ወዲ ያዕቆብ ወዲ ይስሐቅ ወዲ አብርሃም ወዲ ታራ ወዲ ናኮር ወዲ ሴሮህ
ود راغو ود فاليق ود ايور ود سالا ود قاينم ود ارفاكسد ود سيم ود نوح ود لاميك ود ماتو سالا ود هينوك ود ياريد ود ملاليئل ود قاينان ود هينوس ود سيت ود ادم ود املاخ يمسلوم نبره